سلام كمية علوز قوركم تعزبتين لومي حاموس 28 جنبوت فركم عالتم فرغان سدالو زيناو من سنادو حيزالكم قريبا لخون مكتالكم بخبر زعد مساعدكم تصنح ميكال حرقو فلما قم بيكنت وتاتو فيلم هاجراوي مرمرا شامناي كفلي كاب سلستك سب 5 سنة ابو وشتي هاجر وطعن كوهابي اب عصب بملكع فيستيفال ككير زغني مدبات مبساسر 5 عامت بعلنا صنه تزازيمو اب زتفلالي هاجرات زنبرو ايرتراوያን ጽምብልና ጽነት ብልዑል ድምቀት አብይሎም اب زيناتات وصاي امريكا بالعل وتادراوي علامات ايران حدش مدقعتي اكايدا نوروي نابتي بريزيدنت فرنسا ايمانويل ماكرون زبقسو نيكولاس مدب كتصنبر كم زوسنه افريقيا بريطانيان بولندن سقات روسيان ممكاز علم حدش وتهدراون صطان وعل تفراريمان زرزر زيناو هاجراوي مرمرا شامناي كفلي عامة تمرت 2025 كاب 3 سنة 2026 او اشت هاجر كمون اب سودان سعوديان كوهاب مخانو اب ميس تمرتي حلافي چنفر مزنان هاجراو مرمراناتو غرما عالم تكي غليصوم لو عامة 48 ميتاو تدق انسيو زركبوم 689 تمهارو اب 535 ماكلات كم زفتونو زحبرا تورغم عالم 532 نقطات ابوشتي هاجر كون كله حدا اب كسلا السودان كلته دما اب جدان رياضن سعوديا كم زخون ابريهم كابتي اوشت هاجر زركب مفتن ماكلات كلته اب اغلغلوت ماسرتن تحدثون كلته دما صومانن عين سورانن اب زمهارو لرابيت تمرت كم زركب بمتقاس بركت زبلو ابالات حيلتات مكلخال اب كبابيون كفتون عدل تراحيلهم كم زلو حبيرهم አቶ ግርማሎም ወሲኹ ተፈተንቲ በሐሙሽ ዓይነታት ትምህርቲ ማለት እንግሊዝ ቁጥሪ ስነፍልጠት ማሕበራዊ ትምህርትን ትምህርት ዘይግነትን ከንስፍተኑ በመሕባር ዝመጽእ ሰሉስ ክልተ ሰነ ኣብዘ ዝተመደበሎ መፈተኒ ቦታ ተረኺቦም ንዝወሃቦም መምርሒ ብግቡእ ክከታተሉ ኣዘኻኺሮም ኣብ መወዳእታ ምስ ትምህርቲ ነቲ ፈተና ንምክያድ ልዕሊ 8000 ሓይሊ ሰብን እኹል መሳለጥያታትን ከም ዘዋደደ ብምግላጽ ተምሃሮ ቅድሚ ናብ ፈተና ምእታዎም ዘድሊ ስነ ኣእምራውን مقرب كوغبرو ولد خان دقوم غبو كدالون كتبابعون تلابيو نابد كالزينا مسنسقر مبساسان 5 عامت بعلنا صنت بدرجه زوباو دوباو قح بحري ب 23 غنبوت اب قطر ودب عصب مصنبالو زذكريو انتونه بتاغاطام استدالو مربات بملكع فيستيفال كقرب قنيلو وكيل ايرينا عيسى محمد زلاخو صبصاب التابتو مريم كتوربيا اب عصب مسألة محرارتا كتما تتححزو كساب 26 جنبوت اب حدق قرعات بملكع فيستيفال ككايد زغني مدبات مبه 35 عامت بعلنا صنت تزنزيمو اتا اب قطري راس غنبو ككايد زغني مدبات 11 جلاتات بحليز تساتفهم مرئيت من أزبطات زقرب مرئيت ياتاو دكونا ابايتن من نبابنون كمون تكالات منغستن قلن نتفتاتن زلاليالو كورناع كزتقللي نيرو زي كازي ننقادان أقلقلت مقبن مستن زهبا كمون قول عزو تصاوتو لأقحو زقربا لعلي 3 تكالات نتأقات أمي توسخ الدمكات هيبون وكأنين أبت مزازبين سنسرعات زقرب متابتاب اتمادبات مهارن أزاناقعن كمون زخر زحدسن طبل حتى زقدفن كخون دما بتكالق بعتب كم اتسار حلو بمتكاس معالتاو بسرحنا بتكاتر زقاتو لعلي 500 عقم السابن بولودم جسنو يهطاناتن قديفكا لعل 21 شح حزب كم اتعذبوه تقليتم أمو داتا بمخنات بعلنا تنت أبستخايد سبورتاون سنت بوان وددرات نزتعوتو كمون أمد مقنايت بعل أبركتو نزقابرو شلماتن ورقت مسكرن تعديلو نايلو معامت مدبات بتحستون دمكتن كامنا زحلف عمد زبالت كم زنبرة نقاديان حبيرهم مبا 35 عامت بعلنا تنت بدرجة زوا دوبا وكيه بحري
صنعتنا وحسنا بزبل تيما بعسران سلستن جنبوت أب قطري ودب عسب بمعرق أقباب متنبالو يتذكرين ኤርትራውያን ነበርቲ ዓባይ ብሪጣንያን ኣየርላንድን ኢጣልያ ጀርመን ሆላንድ ከምኡውን ሞንትሪያል ካልጋሪ ካናዳ መበሳሳን 5 ዓመት ጽምብል ናጽነት ኤርትራ ጽንዓትና ዋሕስና ብዝብል ቴማ ኣብዒሎም ከካቦቱ ዝበጽሓና ሓበሬታ ሲማስመሮም ብመልክዕ ጸብጻብ ዋሂዳቶላ ይስዕብ ኣብ ዓባይ ብሪጣንያን ኣየርላንድን ከተማታት ለንደን በርሚንግሃም ማንቸስተር ሊድስ ሼፊልድ ኖቲንግሃም ሌስተር ኒውካስትል ካርዲፍ ሃደርስፊልድ ሊቨርፑል ኮቨንትሪ ግላስጎ ዌክፊልድ ደሪ ሳውዝሃምፕተን ፖርትስማውዝ ሚድልስብሮ ብራይቶን ብሪስቶል ቤልፋስት ኮርክን ዳብሊንን በኣሽሓት ዝቁጸሩ ኣብ ኩሉ ክልል ዕድመ ዝርከቡ ኤርትራውያን ዝተሳተፍዎ ድሙቕ ጽምብል ተኻይዶም ብ23 ጉንበት ኣብ ከተማ ለንደን ኣብ ዝተገብረ ጽምብል ፈጻሚ ጉዳያት ኤምባሲ ኤርትራ ኣቶ ሳልሕ ዓብደላ ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ብዕዱማት ኣምባሳደራት ዲፕሎማስያኛታትን ብርክት ዝበሉ ኤርትራውያንን ተሰንዮም ነቲ ጽምብል ብምዕሮግ ኣገባብ ድሕሪ ምኽፋት ንህዝብን መንግስትን ኤርትራን ሓይልታት ምክልኻሉን የውሃና ኢሎም ኣቶ ሳልሕ ኣብ ዘስምዖ ቃል ህዝቢ ኤርትራ ኣብ ምምጻእ ናጽነት ምኽባር ልኡላውነትን ምምካት ተጻብኦታትን መድረኻት ንዘርኣዮ ሓያል ናይ ምኸተ መንፈስን ጽንዓትን ብምጥቃስ እዚ ክብርታት እዚ ኣብዚ ናይ ህንጸትን ልምዓትን መድረኽ እውን ተኣምር ከም ዝሰርሕ ጽኑዕ እምነቱ ገሊጾም ኣብ ወንበር ሃገራዊ ሽማግለ ዓባይ ብሪጣንያ ኣቶ ኣሕመድ መሐመድ ማሕሙድ ብግዲኡ ህያብ ሰማዕታትና ንዝኾነት ናጽነት ንኤርትራዊ ታሪኽ ጽባቐን ክብርታትን ብዝግባእ ብዘንጸባርቕ መሰናድኦታት ብድምቀት ንምጽምባላ ኣበርክቶኦም ንዝገብሩ ኣመስጊኖም እቲ ጽምብል ብባህላውን ስነ-ጥበባውን መደባትን ስፖርታዊ ንጥፈታትን ክደምቕ እንከሎ ንዕውታትን ወደብትን ህያባት ተዓዲሉ እዚ ከምዚሉን ከሎ ኤርትራውያን ነበርቲ 15 ከተማታት ኢጣልያ ማለት ሮማ ሚላኖ ቦሎኛ ብሬሽያ ካታኒያ ፒዛ ቶሪኖ ናፖሊ ባሪ አብሩሶ ፓሌርሞ ፊረንዘ ጆኖቫ ፖርደኖነን ቨሮናን ብ24 ጉንበት ብዓብ ፍናንን ሃገራውንን ጸምቢሎም ኣብ ከተማ ሮማ ኣብ ዝተኻየደ ብዙሓት ዜጋታትን ዕዱማት ኣጋይሽን ዝተኻፈልዎ ስነ-ስርዓት ኣምባሳደር ኤርትራ ብኢጣልያ ኣቶ ፍስሓ ጽዮን ጴጥሮስ ብዛዕባ ዕለተ ናጽነትን ናብኣን ምብጻሕ ዝተሰግረ መስገደላትን ዝተኸፍለ መስዋዕትን ኣመልኪቱ ሰፊሕ መግለጺ ሂቦም ኣብ ሚላኖ ኣብ ዝተኻየደ ተመሳሳሊ ጽምብል ድማ ጠቕላሊ ቆንስል ኣቶ ተኽለሰንበት ኢማም መልእኽቲ ናይቲ ዕለት ከቕርብ እንከሎ ዕድመ ዝተገብረሎም ወጻእተኛታት ናይ ምሕዝነት ቃል ኣስሚዖም ብተመሳሳሊ ኣብ ጀርመን ከተማታት በርሊን ፍራንክፈርት ሃምቡርግ ማንሃይም ዱስልዶርፍ ካይዘርስላውተርን ፉልዳ ኑሩምበርግ ኡልም ፎይትሊንገን ሙኒኽ ሃይደልበርግ ሄፔንሃይም ፍራይቡርግ ማግደቡርግ ሃምን ካልኦት ከተማታትን ዝርከባ ማሕበረ ኮማት ኤርትራውያን ብ23-24 ጉንበት ምዕሩግ ጽምብላት ኣካይደን ኣብ ከተማ በርሊን ኣብ ዝተኻየደ ዕዱማ ዝተረኽቡሉ ጽምብል ናጽነት ኣዋሃዲ ቆንስላዊ ጉዳያትን ህዝባዊ ዲፕሎማስን ኣተተኽሉ ለባሲ ናይ የውሃና መልእኽቲ ድሕሪ ምቕራብ ዝካየድ ዘሎ መደባት ልምዓት ዓንዲ ሕቆ ነፃን ልኡላዊትን ሃገር ስለ ዝኾነ ለምውን ከም ትማሊ ተሳትፎ ዜጋታት ብዝሓይለን ዝተወደበን መልክዑ ክቕጽል ኣዘኻኺሮም ኣብቲ ኣጋጣሚ ክካየድ ኣብ ዝቐነየ ግጥማት ኩዕሶ እግሪ ዝተዓወታ ጋንታታት ካብ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ሽልማት ተቐቢለን ኣብ ከተማ ፍራንክፈርት ኣብ ዝተወደበ ተመሳሳሊ ጽምብል ድማ ጠቕላሊ ቆንስል ኣብ ፍራንክፈርት ኣቶ ክብሪ ኣብ ተኸስተ መልእኽቲ የውሃና ድሕሪ ምቕራብ ከማን ምምጻእ ናጽነት መደባት ልምዓት ንምዕዋት ንቑሕ ተሳትፎ ዜጋታት ኣገዳሲ ምዃኑ ኣስሚሩሎም بدرجة هولاند بعسران كلتان قنبت عب كتما ليليستاد لعلى حاد الشحن 500 زيجاتات زت تساطفوا دموع صنبل كم اتخايده كابتبوت هزبت حنا حبريتا أفليتهم أمباسادر إيرترا بأوروبا وحبرت أتو نغاسي كاسان أبومبر فدريشن محبر حكومات إيرتراوين أب هولاند أتو زرعي جبرن أبز اسمع وقال أوشتها جرن وتسان زكايت صنبلات نترجم ناصنتن سلاز تخفل كبر واغان زاقول الحكم زخانة بمتكاس يوهانو نمل أهزب إيرتران حيلتات مكل خالون قليصام أما وداتا بتا أقاطامي أبستودبه قطمات كعس أقرن زتعوتو شلمات تعدلون بخال وغان إيرتراوين نبرت مونتريالن كالغارن كندا ببوغانو مابزودبو بركز زبلو ورست حجر زتساتفو معروق صنبلات تاريخنا بولدتات بمسققار ورست حجر زخون بقعات منسيات نممل مالن بلصقنا إيرتران مرققاصن دلوات مهلاهم أرقاقيصام أب كتما كالغاري أب استخايدن سمزي زوبا ألبرتا زتساتفون صنبل بمحبركم توديبو أب زتخايده ناي كعس أقرن كعس مرببن ودرات نزتعوتو تشليمام
ብተመሳሳሊ ጽምብል መበሳሳን 5 ዓመት ናጽነት ኣብ ሪፓብሊክ ደቡብ ኣፍሪቃ ኣይቨሪ ኮስት ሃሪስበርግን ላንካስተርን ሕብራት መንግስታት ኣሜሪካ ከምኡውን ሞስኮ ሩስያ ጽንዓትና ዋሕስና ብዝብል ቴማ ብድምቀት ተባዒሉ ከካበቱ ዝበጽሐና ትሕዝቶ መልክዕ ጸብጻብ ተዋሂዱሎ ያሲን ሳልሕ ኣብ ሪፐብሊክ ደቡብ ኣፍሪቃ ከተማታት ጆሃንስበርግ ደርባንን ላስተንበርግን ዝነብሩ ዜጋታት በ23 ጉንበት ኣብ ዘካየድዎ ጽምብላት ምስ ሃገሮም ታሪኾምን ባህሎምን ዘለዎም ምትእስሳር ብምድልዳል ኣበርክቶኦም ከም ዘዕዝዙ ኣረጋጊጾም ኣብ ኤምባሲ ኤርትራ ሓላፊ መምሕዳርን ፋይናንስን ኣቶ ዳዊት ይግዛው ኣብ ከተማ ጆሃንስበርግ ኣብ ዝተኻየደ ጽምብል ተረኺቡ ኣብ ዘስማዕ ቃል ናይ ሎም ዓመት ጽምብል ናጽነት ልዕላውነትናን ሓድነትናን ዝያዳት ተኸሊዑ ምረሻና ንልምዓትን ዕቤትን ናህሪ ኣብ ዝውስኸሉ ታሪኻዊ እዋን ይበዓል ምህላው ብምጥቃስ ዮሃንኡ ገሊጹ ኣብተን ካልኦት ከተማታት ድማ ኣብ ወንበራት ማሕበረከማት መልእኽቲ ናጽነት ከም ዘቕረቡ እቲ ዝበጽሐና ሓበሬታ ኣፍሊጡ ብተመሳሳሊ ኣብ አቢጃን አይቨሪ ኮስት ዝነብሩ ኤርትራውያን ንስኒቶምን ጥምረቶምን ዘንጸባርቕ ስነ ስርዓት ብምውዳብ ህያብ ስዋኣትና ዝኾነት ናጽነት ሕድሮም ብምትግባር ንብልጻጋ ኣብ ዝካየድ ጻዕሪ እጃሞም ከም ዘበርክቱ ኣረጋጊጾም እዚ ከምዚሉ እንከሎ ኣብ ከተማ ሞስኮ ሩስያ ብ24 ጉንበት ኣብ ዝተኻየደ ጽምብል ኣምባሳደር ጴጥሮስ ጸጋይ ኣባላት ኤምባሲ ከምኡውን ኣብቲ ሃገር ናይ ላዕለዋይ ደረጃ ትምህርቶም ዝከታተሉ ዘለው መንእስያት ከም እተሳተፉ እቲ ዝበጽሐና ሓበሬታ ኣፍሊጡ ኣምባሳደር ጴጥሮስ ኣብ ዘስምዖ መደረ ንትርጉምን ርዝነትን ናጽነት ኤርትራን ንስለኣስ ተኽፍለ ግሁቡር ዋጋን ብምጥቃስ ወለዶታት ነዚ ብዝግባእ ተገንዚቦም ንመዕቃባን ብልምዓት ንምኹላዓን ብልዑል ንቕሓት ክዋስኡ ኣዘኻኺሩ ኣብ ተመሳሳሊ ፍጻሜ ኤርትራዊ ማሕበረኮም ኣብ ሃሪስበርግን ላንካስተርን ፔንሲልቬንያ ብ23 ጉንበት መበል 35 ዓመት በዓል ናጽነት ብምዕሩግ ኣገባብ ጸንቢሉ ኣብቲ ከም ባይታ ምውራስ ባህልን ክብርታትን ዝተወደበ መደብ ቆልዑን መንእሰያትን ብብዝሒ ተሳቲፎም ነይሮም ኣባል ፈልባኑ ዞባ ደቀ ምሓረ ዝተዋደደ ፕሮጀክት ጽሩይ ስተማይ ብ25 ግንቦት ተመሪቖም እዚ ብምትዕባር ህዝብን መንግስትን ዝተዋደደ ፕሮጀክት ብፀሓዊ ፀዓት ዝሰርሕ ፖምፓ 75 ሜትሮ ኩቦ ማይ ዝሕዝ ባስካ 3.2 ኪሎ ሜትር ሻምብቆታት ከምኡውን 9 ምዕደሊ ንቑጣታት የጠቓልል ኣመሓዳሪኑ ዞባ ደቀ ምሓራ ኣቶ የማነ ኣበራብ ዘስምዖ ቃል ህዝቢ ፈልባ ኣቐዲሙ ማይ ንምርካብ ነዊሕ ይጓዓዝ ምንባሩ ብምዝካር እቲ ተዋዲዱ ዘሎ ፕሮጀክት ነዚ ዝፈትሕ ስለ ዝኾነ ነበርቲ ብግቡእ ክንክንን ምሕደራን እናገበሩ ክጥቀሙሉ ተላብዮም እቲ ፕሮጀክት ጾር ኣዴታትን ቆልዑትን ዘቃልል ከም ዝኾነ ዝጠቐሰ ሓላፊ ጨንፈር ማይ ዞባ ደቡብ ኣቶ ክብሮ ምስግና ህዝቢ ንዘላቕነት ናይቲ ተዋዲዱ ዘሎ ፕሮጀክት ክሰርሕ ኣዘኻኺሮም ኣመሓዳሪ ምምሕዳር ከባቢ ኣፈልባ ኣቶ ዘርአ ሰናይ ኪዳነ ብወገኑ ኣብ ምሕደራ ማይ ትነጥፍ ኮሚቴ ቆይማ ከም ዘላ ብምሕባር ንዘጓንፍ ብልሽት ኣብ እዋኑ ምትዕራይ ክግበረሉ ምዃኑ ገሊጾም ነበርቲ ቦገኖም እቲ ዝተገብረ ወፍሪ ኣብ ምንባብሮም እፎይታ ከም ዝፈጥረ ብምግላጽ ብውሕሉል ኣጠቓቕማ ማይ ሓላፍነት ናይ ነፍሲ ወከፍ ከም ዝኾነ ኣስሚሮም ኣለዉ ዝኸበርኩም ተዓዘብቲ ዜናታት ውሽጢ ሃገር ኣብዚ ይፍጸም ዜናታት ወጻኢ ድሕሪ ዝሓጻር መሰጋግሪት ክምለሰኩም እየ ሳና ጽንሑ ዜናው መሰናዶ ኤርቲቪ ይቕጽላሎ ዝኸበርኩም ተዓዘብቲ ስለምክታልኩም ኣዝየ መስግን ዜና ወጻኢ ኣሜሪካ ትማል 27 ግንቦት ኣብ ልዕሊ ወተሃደራዊ ዕላማታት ኢራን ሓድሽ መጥቃዕቲ ኣካይዳ እቲ መጥቃዕቲ ኣብ ስትራቴጂያዊት ወደባዊት ከተማ ባንዳር ዓባስ ንዝርከብ ናይ ሰብ ኣልቦ ነፈርቲ መቆጻጸርን መወንጨፍን መደበር ዕላማ ዝገብረ ምንባሩ ተሓቢሩ ማእከላይ እዚ ኣሜሪካ ዘውፅኦ መግለጺ ሰራዊት ኣሜሪካ ኣብ ከባቢታት መጻወቦ ሁርሙዝ ስጋት ከም ዝፈጠራን ዝገለጸን 4 ሰብ ኣልቦ ነፈርቲ ኢራን ወቂዑ ከም ዘውደቐውን ኣፍሊጦም በቲ መጥቃዕቲ ኣብ ህይወት ሰብ ዝወረደ ጉድኣት ከም ዘየለ ማዕከና ዜና ኢራን ኣቃሊዕና ኣለዋ ኣሜሪካ ኣብ ልዕሊ ኢራን መጥቃዕቲ ከተካይድ ኣብ ውሽጢ 3 መዓልታት እዚ ንካልኣይ ግዜ እዩ ሰራዊት ኣሜሪካ ብ25 ግንቦት ኣብ ደቡባዊ ኢራን ሚሳይል ዝውንጨፈሎም ቦታታት ኖትኩ ዘጻውዳ ጀላቡን ዕላማ ዝገብረ ናይ ነፍሲ ምክልኻል ክብል ዝገለጾ መጥቃዕቲ ከም ዘካየደ ዝዝከር እዩ እዚ ከምዚ ኢሉ እንከሎ ሓለዋ ሰውራ ኢራን ሎሚ 28 ግንቦት ኣብ ልዕሊ መደበር ሓይሊ ኣየር ኣሜሪካ ናይ መልሲ ግብሪ መጥቃዕቲ ከም ዘካየደ ሓቢሩ መጥቃዕታት ኣሜሪካ ብዝቕጽል
مزغصل ترير ملس قبري كاب مهاب دحر كم زيبل حلوة سورة إيران بتوساخي أنكي الله نمو داتا زينام قدام منستر نروي يوناس غاهرستور هاغورو نابتي بريزيدنت فرنسا إيمانويل ماكرون زبقسو نيكلاساوي مدب كتصنبر كم زوسنت أفليتوم اتوسانه اب ጉዳይ ንክለሳዊ አጽዋን ዘሎ መሰረታዊ ፖሊስ ሃገሩ ዝቕይር ከም ዘይኮነን ኣብ ሉጸታው ኩነታት ኤውሮጳ ዝተመርኮሰ ምዃኑን እቲ ቀዳማይ ሚኒስተር ሓቢሮም ይኹን በር ኖርዌይ ኣብ መደብ ንክለሳዊ አጽዋር ፈረንሳ ዝኾነ ፋይናንሳዊ አበርክቶ ከም ዘይትገብር ብተወሳኺ ገሊጾም ፕሬዝደንት ፈረንሳ ኢማኑኤል ማክሮን ድሕሪ 1992 ንመጀመርያ ግዜ ቁጥር ርእሲ ኩናት ንክለሳዊ አጽዋር ሃገሩ كب نمبال كم زسرح أبز على فورح مجابيت مجلاتو زذكريو بزي كازيت سطاهور أوروبا نمدلال نيكولاساوي أطوار زعات غانا فرتي فرنسا ناب هاجرات أوروبا بجزاونت كوا فرازة فكر كمون حابراو نيكولاساوي لممدن ملوات حابرتان مكيار زقل نايم تحبار وطن كم زوت ايرسان جرمن بريطانيا بولند هولاند بلجيوم غريخ شويدن دنماركن نابتي ببريزيدنت ماكرون زغربه ناي متحبار وطن كصنبرا قديمن كم تسمامع صبصابات يحبرهم اذا كم زيلن كلو فرنسا نروي تمال 27 غنبوت حدش وتهدراو سمع تفراريمان زيناتات مزام قندنطاتو قدغملكم هاجراوي مرمرا شامناي كفلي كاب 3 كساب 5 سنه وشت هاجرون وصا وهابي عصب ملك فيستيفال كيكاز غني مدبات مبساسان حمشان عامتو بعلنات سنة تزازيمو سفلالي هاجراز نوبرو ايرتراوان سنبلنات سنة بلعل دمكت عابيلو زيناتات وطاي أمريكا بالعلوة تهدراوي علامات إيران حدش مكعتها كايدا نروي نابتي بريزيدنت فرنسا إيمانويل ماكرون زبقسو نيكلاساو مدب كتصنبر كم زوسنة أفريقيا بريطانيا بولندن سقات روسيا ممكاز على ما حدش وتهدراون صوتاو نوعل تفراريما زوركم تعزبتن لو مغتر استدالو زيناهم سناودو ابزي فتصم سلامكتالكم ازي مسكن مسارحتي موسى غير اكزابير نعلتاو زينا سبورت حيزكم تصكم بوغنكم سلام